ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሕራይ ሰላም ዝኸበርኩም ተኸታተልትና፣ ቻምፒዮንሺፕ ኤርትራ 2024 ብውዕዉዕ መንፈስ ተዛዚሙ ኣሎ። እዚ ናይ ጽርግያን ናይ ግዜን ውድድር ዝተኻየደ፣ ከምዚ ኩሉ ህዝቢ ኤርትራ ኣብ ውሽጥን ኣብ ወጻእን ዝተኸታተሎ ብኤሪ ቲቪን ብድምጺ ሓፋሽን ብቐጥታ ኣብ ናይ ጽርግያ ውድድር ክመሓላለፍ ከም ዝወዓለ ኩሉ ሰብ ዝግንዘቦ እዩ። ሕጂ እምበኣር ነዚ ውድድር ህይወት ዘሪእሉ ዝወዓለ ወይ ድማ ኣግሬሲቭ ራይደር ናይ ዘሎ መዓልቲ ዝተኻየደ ውድድር ሄኖክ ሙሉብርሃን ተቐዳዳማይ ክለብ ኣስታና እዩ ምሳና ዘሎ። ሄኖክ ሙሉብርሃን፣ ናይ ሎም መዓልቲ ብዝገበርካዮ ውድድር ኩሉ ህዝቢ ኤርትራ ኣብ ውሽጥን ኣብ ወጻእን ሓጎሱ ኣብ ምግላጽ እዩ ዝርከብ ዘሎ። እንቋዕ ሓጎሰካ። ከመይ ነይሩ ናይ ሎም መዓልቲ ውድድር? እወ፣ ከም ዝረኣናዮ ኩሉ ተዓዛቢ ብጣዕሚ መጀመርታ ነቲ ኩሉ ኣብ ጸሓይን ንፋስን ከይበለ ምሳና ዝወዓለ ቲፎዞ ማለት እዩ። መጀመርታ ብምሉኡ ኣብዚ ጎነይ ቲፎዞ ዝወዓለ ከመስግኖ ደሊ። መጀመርታ እቲ ጸወታ ኩሉ ከም ዝረኣናዮ ካብ መጀመርታ ክልተ ዙርያ፣ ሰለስተ ዙርያ ኖርማል ንኸይድ ነርና። ኣብቲ ድሕሪ ካብ ራብዓይ ሓምሻይ ላፕ ግን ናይ በዓል ናትናኤል ተስፋጽዮን ዘለውዋ ግሩፖ፣ ኣኽሊል ኣረፋይነ፣ መዋእል ግርማይ ማለት እዩ። ኩሎም ዘለውዋ 14 ዝኾኑ፣ ኣይ ቲንክ፣ ተቐዳደምቲ ፈጢሮም ከይዶም። ልክዕ ኣነ ኸኣ በይነይ ዝጻወት ማለት እዩ። ልክዕ ኣነ ወዲ ጋንታ የብለይን ኣብቲ ጸወታ ዝነበርኩዎ ማለት እዩ። ልክዕ ንበይነይ ንውልቀይ ክጻወት ተኾይነ ኸኣ ኣብዚ ኣስጋኢ ዝኾነት ግሩፖ ተኸይዳ ባዕለይ ሪስፖንሲቢሊቲ ወሲደ ክኸይድ ኣለኒ ማለት እዩ። ከም ዝረኣኽዋ ኸኣ ካልኣይቲ ግሩፖ ኸኣ ኩላ ክትሕውስ ኣይደለየትን፣ ክትከይድ ኣይደለየትን፣ ከምኡ ዝብል እምነት ነይርኒ ማለት እዩ። ልክዕ ኸኣ በቲ ዝነበረ መጥቃዕቲታት ክፍትን ተገዲደ። ልክዕ እቲ ክገብሮ ዝኽእል ከኣ ገይረዮ እየ ዝብል ኣነ። ልክዕ በቲ ኣነ ንብውልቀይ ክጻወቶ ዝኽእል ጸወታ ተጻዊተ እየ። ልክዕ እቲ ዝኸድክዎ ግሩፖ ክሳዕ መወዳእታ ተማዊተ ነታ ግሩፖ ክሕውስ ኣይከኣልኩን፣ ግን ብድሕሪት ከኣ ይጉየ ነይረ ማለት እዩ። ልክዕ እሱ ነናቱ ሰብ ዕላማ ኣለዎ። ልክዕ ግን ኣነ ነቲ ሰብ ክሕጉስ ጸወታ ንኽዕወት ኢለ መጽየ ማለት እዩ። ልክዕ ከኣ ሓደ እዩ ዝዕወት። ልክዕ ከኣ ናትናኤል ተስፋጽዮን ከኣ ዕዉት ናይታ ሻምፒዮን ኤርትራ 2024 ኮይኑ ብጣዕሚ እንቋዕ ሓጎሶ ንዑ። ኣነ ከኣ ልክዕ እቲ ጸወታ በቲ ቲፎዞ ዝተገበረለይ ናይቲ መዓልቲ ሞራልን ጽቡቕ ጸወታ ዘርኣኹን ከኣ ብጣዕሚ የመስግነኩም ማለት እዩ ንኹሉ። ሕራይ ሄኖክ፣ እታ ጉጅለ ኣብ መጀመርያ ዙርያ ኣትሒዛ እያ ክትመቓቐል ጀሚራ። 15 ተቐዳደምቲ ዝበጽሑ ድማ ብኦሎምፒካዊ ተቐዳማይ ዳንኤል ተኽለሃይማኖት ዝምርሑ እዮም ፈለማ ብነዊሕ ፈልዮም ክመጹ ጀሚሮም። እታ ጉጅለ ክትከይድ ከላ መዓስ ኢኻ ኣስተውዒልካላ? ርኢኻያ ዶ ምስኣ ክትስእ ዘይምኽኣልካ ዋላስ ክትሕወስ እያ ዝብል ሓሳብ ነይሩካ? እወ፣ ልክዕ እቲ ግሩፖ ክትከይድ ከላ እኮ ኣብ ዳ ገብረትንሳኤ እያ ከይዳ። እወ፣ ልክዕ ሪኣ ኣለኹ እታ ግሩፖ ክትከይድ ከላ። ልክዕ ግን ዋላ እሳ ምስ ከደት ርእያ እንዴ፣ ግን ዝኾነ ተቓዳማይ ኣይተስእን። ልክዕ ከም ዝበልኩ ኣነ ንውልቀይ ስለ ንበይነይ ስለ ዝኾንኩ ልክዕ ይሓስብ ነይረ ክኸይድ። ድሕሪኡ ግን ከይዳ ገፊሓ። ብድሕሪኡ ዝወሰድክዎ መጥቃዕቲ በይነይ ከይደ፣ ግን ብድሕረይ ከኣ ልክዕ ወላ ሓንቲ ውሳኔ ክውስኑ ዘይጸንሑ ሰባት ብድሕረይ ከኣ ክጉየ ተራእየ ማለት እዩ። ልክዕ ከኣ ተጎየ ከኣ ነቲ ጋግ የንጽፎ ነይረ፣ የጽብብ ነይረ ክለግብ ናብታ ቀዳመይቲ። ልክዕ ግን ብድሕሪት ክጉየ ምስ ረኣኹ ከኣ ንዓይ ምስ ተሓወሱኒ ከኣ ልክዕ እቲ ጸወታ ከም ብሓድሽ ኮፍ ኢሉ ማለት እዩ። ሶ ኣነ ሽዑ እቲ ዝከኣለኒ ገይረ እየ ዝብል ኣነ፣ ልክዕ እቲ ክገብሮ ዝኽእል ሲ ገይረ እየ። በቲ ናይ ትማሊ ዝገበርክዎ ጸወታ ከኣ ንነብሰይ ዕጉብ እየ ማለት እዩ። ብትኽክል ዝከኣለካ ከም ዝገበርካ ኣብ ውሽጥን ኣብ ወጻእን ዝርከብ ኩሉ ብቐጥታ ነዚ መደብ ዝተኸታተሎ ዝምስክሮ ሓቂ እዩ። ሄኖግ፣ እታ ጉጅለ ክትገማማዕ ከላ፣ እታ ቀዳመይቲ ጉጅለ እውን ንባዕላ 15 ተቐዳደምቲ ሒዛ፣ ደሓር እውን ኣብ ሰለስተ ኣርባዕተ ጉጅለ ትመቓቐል ነይራ። ብድሕሪት ንኹሎም እንዳርከብካ ኢኻ ትኸይድ ነይርካ። ክሳብ ኣብ ናይ መወዳእታ በዓል ናትናኤል፣ መትከል፣ መዋእል ከምኡ እውን ኣኽሊሉ ኣርባዕቲኦም ኣብ ቅድሚት ከለዉ 25 ሰከንድ ተሪፈናኻ ነይረን ክትሕወሶም፣ ለጊብዎም ኣትይዎም እንዳበለ ደጋፊ ልቢ እንዳ ኣንጠልጢልካዮ ኢኻ። ብድሕሪኡ ዝቐጸለ ካብ ዙርያ ናብ ዙርያ ግን ሃንደበት ቀልጢፋ ናብ 1 ደቂቕን 15 ካልኢትን ኣቢላ ከይዳ። ታይም ጋፕ ክንገረካ ከሎ እውን ምሳኻ ኣብ ሮታኻ ዝነበሩ ተቐዳደምቲ ነይሮም፣ ኣየብሪኻን ግዲ ነይሮም፣ ርእስኻ ትንቕንቕ ነይርካ። እንታይ ይስምዐካ ነይሩ? እዎ፣ ልክዕ እቲ መጀመርታ መጥቃዕቲ ክልተ ግዜ ገይረ ብድሕሪት ተጎቢጠ። ሽዑ እታ ናይ መወዳእታ ዝገበርኳ መጥቃዕቲ ኣብ ከባቢ ሲነማ ኦሮማያ ከይደ። በይነይ ምስ ከድኩ ኸኣ ኣብ ቅድመይ ክልተ ተቐዳደምቲ ጸኒሖምኒ። ልክዕ ነቶም ምሳይ ዝነበሩ ተቐዳደምቲ ኸኣ ሓገዝ ሓቲተ ማለት እዩ። ልክዕ እሶም ከኣ በቲ ዓቕሞም ይሕግዙኒ ነይሮም፣ ግን ልክዕ እቲ ከበርክቱለይ ዝኽእሉ ዓቕሚ ኣበርኪቶምለይ እዮም ዝብል፣ ግን ኣነ ነታ ጋግ በይነይ ክኸይድ ወሲነ ማለት እዩ። ደሓር ልክዕ ከኣ ነዊሕ በይነይ ተጓዒዘ፣ በይነይ ቁሩብ ሓጋዚ ስኢነ ማለት እዩ። ሓደ ሓጋዚ ተዘለወኒ ኣብ ሓንቲ ላፕ ደይትኣክል ምለገብክዎም ነይረ ይብል ኣነ ማለት እዩ። በቲ ዝነበርክዎ ጽቡቕ ይስምዓኒ ነይሩ። ልክዕ ግን ናይ መዓልቲ እያ ኩሉ ሻዕ ቻምፒዮን ኤርትራ፣ በዓል መዓልቲ ኢኻ ድዕወት ኩሉ ሻዕ። ኣነ እቲ ዝገበርክዎ ጸወታ ከም ዝበልኩኻ ልክዕ እቲ ዝከኣለኒ ገይረ ምውጻእይ፣ እሳ እያ ተሐጉሰኒ ማለት እዩ። ሄኖክ፣ ጽቡቕ ኣለኻ። ቻምፒየን ኤርትራ ኩሉ ግዜ ውድድር ክንብል ከለና፣ ናይ ጽርግያ፣ ኣየናይ መን ዕወት፣ ብኸመይ ይዛዘም፣ ኣብ ዘይትግምተሉ ህሞት እዩ ነይሩ። ናይ ውሽጢ ሃገር ተጻወትቲ ሎሚ ዓመት ከመይ መዚንካዮም? ከመይ ነይሮም? ካብ ናይ ዝሓለፈ ዓመታት እንታይ ለውጢ ርኢኻሎም? እዎ፣ እቲ ጸወታ እኮ ልክዕ ከቢድ ከም ዝኾን ካብ መጀመርታ ተረዲእኒ ነይሩ፣ ግን ብዙሕ፣ ከም ዝበልኩኻ ኣነ በይነይ ብገጋንታታት ዘለዎም ሰባት ነይሮም ኩሎም ማለት እዩ። ልክዕ ኣነ ግን በይነይ ዝኾንኩ እቲ ናይ ዞባ ማእከል ከኣ ገጋንትኦም ኣለዎም ማለት እዩ። ቁሩብ ኣብቲ ናይ ዞባ ማእከል ቁሩብ ኣነ ከም ሄኖክ ማለት እዩ፣ ብዙሕ ተወዳዳርነት ኣይረኣኹን። እቶም ቁሩብ ድሒሮምኒ ኮይኑ ተሰሚዕኒ ማለት ሲ ንሶም ተዝህልዉ ኣብቲ ተወዳዳርነት ሲ እቲ ጸወታ ኸኣ ካልእ ዓይነት ምርኣና ማለት እዩ። ልክዕ ኣባና ጥራይ ኮይኑ ጸወታ እሶም ካልእ ባይታ ተዝፈጥርዎ ነይሮም ነቲ ጸወታ ካልእ ዓይነት ቅርጺ ምርኣየ፣ ግን ካብዚ ንዝመጽእ ዓመታት ማለት እዩ ልክዕ ከምቲ ንሕና ንጻወተሉና ንሶም ከኣ ከምኡ ክጻወቱ ለበዋ የመሓላልፍ ማለት እዩ። ኩሉ ሰብ ሲ ነናቱ ተርኡ ኣብቲ ጸወታ ክጻወት ሽዑ እቲ ጸወታ እንዳተረረ ድዩ ክኸይድ ልክዕ ናቶም ከኣ ናይ ጋንትኦም በብጋንትኦም ማለት እዩ ጽቡቕ ዝኾነ ተወዳዳርነት ተርእዩ እቲ ጸወታ ናብ ኩሉ ፋሕ ይብል ማለት እዩ። ናይ ብሓቂ ጽቡቕ ርእይቶ እዩ። ናይ ውሽጢ ሃገር ተቐዳደምቲ ከምቲ ዝድለ ናይ ቅድሚ ሕጂ ነቲ ጸወታ ክቕልሱ ወይ ድማ ነቶም ናይ ፕሮፌሽናላት ወይ ኮንቲነንታል ተቐዳደምቲ ክብድህዎም ብዙሕ ኣይረኣናዮምን። ንባዕሉ ዝሓለፈ ዓመት ተዓዋቲ ዓወት ኣማን እውን ዝኾነ ምንቅስቓስ ክገብር ወይ ክብሩ ክዕቅብ ኢሉ ዝፈተኖ ኣይነበረን። ካብኡ ናብኡ እኳ ደኣ ናይ ውልቂ ተቐዳደምቲ ማልያ ዝገበሩ ንፉዓት ብርክት ዝበሉ ነቲ ጸወታ ኣብ ምቕላስ ይረኣዩ ነይሮም። ብፍላይ ንእሽተይ ተቐዳዳማይ ህያብ ሃብቶም ምስታ ቀዳመይቲ ጉጅለ ሃዲሙ ብምውዓል ኣብ መወዳእታ እውን መበል 12 ኮይኑ እዩ ዛዚምዎ። ኣብ ናይ ትሕቲ 23 ዓመት እውን ራብዓይ እዩ ዘሎ። ከምኡ እውን ጋንታ ኣስፔኮ ተቐዳዳማይ ዳይሞንድ ፍጹም ብርሃን ዝኣመሰሉ ኣብ ናይ ትሕቲ 23 ዓመት ዝተቐልቀሉ እዮም። ያፌት ሙልጌታ እውን ኣብ UCI ቲም ሕጂ ተሓቒፉ ዘሎ እዩ። ኣብ ናይ ሳልሳይ ኮይኑ ፖድየም ደይብ እዩ። ካልእ ግን ብዙሕ ምንቅስቓስ ኣይረኣናሎምን። ሄኖክ፣ ኣብ ናይ ግዜ ውድድር ምልስ ከብለካ፣ ሄኖክ፣ ካብ ግዜ ናብ ግዜ ኣምጺኻዮ ዘለኻ ናይ ግዜ ውድድር እውን ብጣዕሚ ዝነኣድ እዩ። ካብ ኣማኑኤል ገብረእግዚኣብሄር ለውጢ ብዙሕ ካብቲ ናይ ቅድሚ ሕጂ ብዙሕ ኢኻ ነቲ ውድድር ከሲብካሉ። ከመይ ረኺብካዮ? በዚ ናይ ታይም ትሪያል ወይ ናይ ግዜ ውድድር ውጽኢትካ እንታይ፣ ነዚ ኣመልኪትካ ንሰማዕቲ እንታይ ተመሓላልፍ? እወ፣ ማለት ኣነ 2024 ማለት እዩ ናብ ኣስታና ካብ ድፅምበር ማለት እዩ። ልክዕ ሓድሽ ትሬነር፣ ሓድሽ ጋንታ፣ ኩሉ ወርልድ ቱር ደረጃ ምስ ደየብካ ኩሉ ከም ሄኖክ ኣነሲ ኣብዛ ጋንታ ካብ ዝኣቱ ሲ ለውጢ ገይረ ይብል ማለት እዩ። ኣብቲ ዘለኹዎ ደረጃ ካብቲ ዝነበርኩዎስ ቁሩብ ለውጢ ገይረ ኣለኹ ይብል። ካብዚ ንላዕሊ ብዙሕ ፃዕሪ ከም ዝሓተኒ ይፈልጥ እየ፣ ግን ለውጢ ገይረ ኣለኹ ይብል። ዋላ ኣብ ታይም ትራያል ፀቒጠ ዝስራሕ ኩሉ ነገር የለን፣ ግን ኢን ጀነራል ኣብቲ ናይ ብቕዓተይ ማለት እዩ ምስኦም ካብዚ ጋንታ ካብ ድፅምበር ምስ ኩሎም እቲኦም ፐርፎርማንስ ናይቲ ጋንታ ብቕዓተይ ሲ ቁሩብ ሓፍ ኢሉ ኮይኑ ይስማዓኒ። ካብዚ ንላዕሊ ግን ብዙሕ ክፅዕር ማለት እዩ፣ ንኩሉ ቲፎዘይ ካብዚ ንላዕሊ ክሕጉስ ከዓ መብፅዓ ይኣቱ ማለት እዩ። ሄኖክ፣ ኣብ ትኸዶ ጉዕዞኻ ንዓኻን ንሃገርካን ፅቡቕ ዓወት ንምነየልካ። ኣብ መወዳእታ ከተመሓላልፎ ለበዋ ወይ ድማ መልእኽቲ እንተ ሃልዩካ ኣብ ተዓዘብቲ በዚ ሎም መዓልቲ ዘካየድካዮ ዕዉት ዝኾነ ውድድር ዕድል ክንበካ። እዎ፣ መጀመርታ እቲ ፀሓይ ንፋስን ድበልክዎ ማለት እዩ፣ እቲ ቲፎዘይ ማለት እዩ፣ ኣብ ፅርግያ ኩሉ ዝሃበኒ ሞራል ብጣዕሚ እየ ዘመስግን። ኣብ ውሽጥን ኣብ ወፃኢ ማለት እዩ። ሙሉእ መዓልቲ ትማሊ ቴሌፎነይ ክድወለኒ ውዒሉ፣ ብጣዕሚ እየ ዘመስግን ንብሙሉእ ማለት እዩ። ንስድራይ፣ ንኩሎም ኣብ ጎነይ ዘለዉ ሰባት ከዓ ብጣዕሚ እየ ዘመስግን። ኣብ ኩሉ ፅርግያ ምሳይ ዝወዓሉ ሰባት፣ ነቲ ፀወታ ንሞራል ንክገብር ዝገበሩኒ ሰባት ንሶም እዮም ማለት እዩ። ነቲ ብቕዓት ነዚ ኣብ ፅርግያ ክገብሮ ዝገበሩኒ ዋላ ንሶም እዮም። ብጣዕሚ እየ ዘመስግን። ንሕና እውን ነዚ ናይ ሎም መዓልቲ ውድድር ኣመልኪትካ ዝሃብካና ሓፂር መግለፂ ነመስግን። ሄኖክ፣ ፅቡቕ ዕድል ይግበረልካ። ብሩኽ ምሸት። ሕራይ ክቡራት ተኸታተልትና፣ ሕጂ እውን ምስዛ ሃዲማ ዝወዓለት ጉጅለ፣ ሃዲሙ ዝወዓለን ፅቡቕ ምንቅስቓስ ገብር ዝወዓለን ውልዶ ተቐዳዳማይ ናይ ውልቂ ህያብ ሃብቶም ምሳና ኣሎ። ህያብ፣ ፈለማ እንኳዕ ሓጎሰካ። እዚ ውድድር ብኸምዚ ኣገባብ እዩ ማዕሪጉ ወፂኡ ዘሎ። ብዘይ ዝኾነ ሓደጋ ኢኹም እውን ወፂኹም። ኣብ ቅድሚት እውን ምስ ዓበይቲ ተቐዳደምቲ ፕሮፌሽናላት እውን ከምኡውን ኮንቲነንታል ተቐዳደምቲ ዝርከብዋ ኢኹም ክትፃወቱ ውዒልኩም። ብሓፈሻ ከመይ ነይሩ ውድድር? እወ፣ መጀመርታ ነዚ ዕድል ምሃብካ ካብ ልቢ የመስግነካ። እቲ ፀወታ ከምዚ ዝበልካዮ ካብ መጀመርታ ምስ ዓበይቲ ፕሮፌሽናላት ተቐዳደምቲ ኢና ብሬክኣወይ ጌርና። ካብ መጀመርታ በቃ ካብ ካልኣይቲ ላብ ምስ ናትናኤል ተስፋጽዮን ስካቶ ጌርና ማለት እዩ። ብድሕሪኡ ከም በዓል ኣኽሊሉ ኣረፋይኖ ጎምበሎ፣ መዋእል መትከል ዝኣመሰሉ ናይ ውልቂ ተቐዳደምቲ ስዒቦምና ማለት እዩ። ድሓር ንነዊሕ ዝበለ ኪሎ ሜተር ከባቢ 8 9 ዙርያ ጽቡቕ ክሳይዳ ተሓጋገዝና ከይድና። ኣብ መንጎ ከማን ዝበዝሐ ዝቕልስዎ ዝነበሩ እቶም ፕሮፌሽናላት ተቐዳደምቲ እዮም። በዚ ዝኣመሰለ ፀወታ ከዓ እቲ ፀወታ ዳርጋ ክብድ በለ እዩ ነይሩ። ደሓን እዩ ሳንዲት ሓወይ። ኣብዚ ናይ ሎም መዓልቲ ክተካይድዎ ዝወዓልኩም ውድድር ህያብ፣ ብሓፈሻ ካብ ናይ ውሽጢ ዓዲ ተፃወትቲ ወይ ናይ ውሽጢ ሃገር ያፌት ሙልጌታ ናይ ጋንታ ኤሪቴል ኣውፂኻ ምስ UCI ቲም እዩ ተሓቂፉ ዘሎ። ንስኻ ኣብ ናይ ትሕቲ 23 ድሕሪ ዳይሞንድ ፍጹም ብርሃን ናይ ጋንታ ኣስፔኮ ካልኣይ ኮይንካ ኢኻ ዛዚምካ ዘለኻ። ከምኡ እውን ብሓፈሻ ኣብዚ ናይ ሎም መዓልቲ ውድድር ኣብ ዓበይትን ትሕቲ 23 ዓመትን መበል 12 ደረጃ ሒዝካ ኢኻ ዛዚምካ ዘለኻ። እዚ ንመጽእ እንታይ ሞራል የሰክመካ? እወ፣ ከም ዝብሎ ዘለኻ ዓቢ ሞራል እዩ እዚ ውጽኢት እዚ። ስፔሻሊ ምስቶም ዓበይቲ ተጻወትቲ ኮንካ ክትጻወት ከለኻ ናይ በይኑ ዓይነት ሞቲቬሽን ኣለዎ። ዝበለጸ ኸኣ እዚ ውጽኢት ከም ዝበልካዮ ንመጻኢ ብዙሕ ድፍኢት እዩ ዝገብረልካ። ኣይ ሆፕ ከኣ ካብ ዝለለናዮ ንላዕሊ ክንቅጽል ማለት እዩ። ህያብ፣ እስኻ ኣብዛ ሃዲማ ዝወዓለት ጉጅለ ምስ በዓል ኣኽሊሉ መትከል፣ መዋእል፣ ካልኦትን ዝነበርኩማ ክትባራረ ወይ ድማ ክትሕግዞም ብዙሕ ግዜ ትረአ ኔርካ እሞ፣ እስኻ ከም ንእሽተይ ተቐዳዳማይ እሞ ናይ ውልቂ ከም ምዃንካ ማዕረ ክንደይ ድፍረት ኔሩካ ወይ ድማ 173.4 ኪሎ ሜተር ነዊሕ ኪሎ ሜተር እዩ እሞ፣ ነዚ ምስኦም ኮይነ ተጻዊረ ክውድኦ እየ ድብል ሓሳብ ኔሩካ ዶ? ብርእሰ ተኣማምነት ከኣ ትባራረ ኔርካ? እወ፣ መጀመርታ ኩሉ ሻዕ እቲ ክትገብሮ ዘለካ ዕድልካ ብግቡእ ክትጥቀመሉ እንድዩ። እታ ኸይድናያ ዝነበርና ጉሩፕ ብጣዕሚ ማለትሲ ጽፍፍቲ ጉሩፕ እያ ነይራ። ኩሎም እቶም ፕሮፌሽናላት ተቐዳደምቲ ከክልተ ሒዞም ስለ ዝኣተዉ፣ ሓደ ኮታ ከዓ ምሳና ኣብታ ግሩፕ ስለ ዝነበሩ ዳርጋ ጽቡቕ ገስጊሳትልና። ሕጂ እታ ዕድልሲ ከመይ ጌርካ ትጥቀመላ? ተዋሕደ ተዋሕደስ ካብቶም ኣንደር 23ስ ከመይ ዓይነት ሪዛልት ሒዝካ ትወጽእ ኢኻ ትሓስብ? መጀመርታ ቁሩብ እንድዒ ከምዚ ሪስክ ድወስድ ደለኹ ኮይኑ ዝስምዓኒ ነይሩ ኣብ መጀመርታ ላፕ ምህዳምና። ብድሕሪኡ ግን እቲ ጋብ ምስ ረኣና ከባቢ ናይ 2 ደቂቕን ገለን ምስ ኮነ ኣማራጺ የብለን፣ ስኢልካ ዓቕምኻ ዝፍቀዶ ምሕጋዝ ማለት እዩ። እምበር ልዕሊ እቶም ፕሮፌሽናላት ተቐዳደምቲ እኳ ከምቲ ድለ ክስሕብ ኣይትኽእልን ኢኻ፣ ምኽንያቱ ክልተ ጫፍ ስለ ዝኾንካ። ሕጂ ግን ቁሩብ ወላ ንዖም ሞራል ክኾኖም ወጺኻ ተስተንፍሶም። ብኸምኡ ኸኣ ዳርጋ ጽቡቕ ተሓጋጊዝናስ ኣብቲ ዝሓሰብኮ ታርጌትሲ በጺሕና ማለት እዩ። ሕራይ ህያብ፣ ኣብ ዝሓለፈ ወርሒ ምስ ሃገራዊት ጋንታ ንሊብያ ትብገስ ዝነበረት ተጠርኒፍካ ትሬን ትገብር ኔርካ። ሕጂ እውን ብውልቅኻ ኢኻ ናብዚ ውድድር እዚ ኣቲኻ። ካብ ጋንታታት ናይ ዞባ ማእከል ጻውዒት መጸካ ዶ? ወይ ድማ ብውልቂ እናተጻወትካን ብጋንታን እንታይ ፍልልዩ ንዓኻ? ምኽንያቱ ብውልቅኻ ጽቡቕ ዝኾነ ገስጋስ ኢኻ ተርኢ ዘለኻ። እንታይ እቲ ፍልልይ ብውልቅኻ ምጽዋት ወይ ምስ ጋንታ ጻውዒት መጸካ ዶ ዋላስ ኣይመጸካን? ብድልየትካ ዲኻ ብውልቅኻ ትጻወት? እወ፣ ስጋብ ሕጂ እኳ እቲ ፍልልያት ናይ ጋንታታትን ብውልቅኻ ምውድዳርን ዓቢ ፍልልይ እዩ ዘለዎ። ማለት ምስ ጋንታ ክትኮይ ከለኻ እታ ጋንታ ብዙሕ ነገራት እያ ትገብረልካ፣ ንኢንቨስት ብዙሕ ነገራት፣ ንስኻ እውን ካብታ ጋንታ ብዙሕ ነገራት ከም ትጽበየካ ሓሲብካ ክትጎይ ኣለካ። ማለት ክብድ ዝበለ ዓይነት ኣካይዳ እዩ። ሕጂ ኣነ ብዙሕ ቅድሚ ሕጂ ምስ ዓባይ ክለብ ኤሪቴል ኮይነ ነዚ ውድድር ተጻዊተ እየ ነይረ ማለት እዩ ዓሚ። ሕጂ ዓምን ሎም ዓመትን ዝተጻወትክዎ ጸወታታት በበይኑ እዩ። ማለት ሎም ዓመት ነብሰይ ወኪለ ስለ ዝጻወት ዘለኹ ብዙሕ ናጽነት ከምዚ ፍሪ ኮይነ እየ ተጻዊተ። ሕጂ እቲ ፍልልይስ ኣለዎ ከምዚ ዝተራእየኒ ንዓይ። እቲ ካልኣይ ዝበልካዮ ኸኣ እወ ስጋብ ሕጂ ስቲል እኳ ምስ ብውልቀይ ክጻወት እየ ዝመርጽ ዘለኹ። እቲ ጻውዒታት እውን ብሕጂ ክውሕዝ ዝኽእል ገለ ክእል ግን ማለትሲ ኣነ ኣብዚ ሕጂ ሰዓትሲ እቲ ቀዳማይ ምርጫ እዩ ደሎ። ከምዛ ዘለኹዋ ጸኒሐ ውድድራት ከመይ ኢልካ ኣብ ዓበይቲ ሪዛልትን ኣብ ዓቢ ደረጃን ምብጻሕ እዩ። እዚ ኸኣ ኣምላኽ ተፈቒድዎ ከምኡ እዩ ዘሎ ሓሳበይ። እወ፣ ገለ ገለ ሰባት ናይ ውልቂ ተቐዳዳማይ ኮንካ ኣብ ሃገራዊት ጋንታ ምምራጽ ወይ ድማ ናይ ውልቂ ተቐዳዳማይ ኮንካ ክትዕወት ክርእዩ ከለዉ ከምዚ ናይ ውልቂ ማልያ ዝገበረስ ኣብ ዓወት ዝመጽእ ኮይኑ ደይስምዖም ኣለዉ። ገለ ገለ ሰባት ከኣ ብውልቅኻ ኮንካ እውን ኣብ ዝለዓለ ደረጃ ከም ትበጽሕ ዝኣምኑ ኣለዉ እሞ፣ ናይ ውልቂ ተቐዳዳማይ ኮንካ ማልያ ሃገራዊት ጋንታ ምልባስ ኣይከኣልን ዶ ኢልካ ትሓስብ? ወይ ናይ ውልቂ ተቐዳዳማይ ኮንካ ቀዳማይ ኮንካ ክትዕወት ካብ መጻውትኻ ኣይከኣልን ዶ ኢልካ ትሓስብ? ብወገንና ከም በዓል ፕሮፌሽናል ተቐዳዳማይ ሜሮን ተሸመ ብውልቁ ኮይኑ ብዙሕ ዓወታት ከመዝግብ ንሪኦ ኣለና እሞ፣ እስከ ብዛዕባ እዚ እንታይ ትብል? እወ፣ ልክዕ ኣለኻ ሳንዲያጎ። ከም ዝበልካዮ፣ እቲ ኣነ ኣብዚ ሕጂ ሰዓት ከምዚ በዓል ሜሮን ተሸመ ዝገብሮ ኣካይዳ ብጣዕሚ ማለትሲ ደስ ዝብለኒ። ሜሮንሲ ብናቱ ትሬኒንግ፣ ብናቱ ነብሱ ወኪሉ ኣብ ዝኾነ ጸወታታት ብዘይ ዝኾነ ስትረስ እዩ ዝጻወቶ። ሕጂ ብኸምኡ እዩ ኸኣ እቲ ሞር ሪዛልት ኣብዚ ናይ ውሽጢ ዓድን ኣብ ደገን ከይዱ ዘምጽኦ ሪዛልት ካብኡ ኢለ እየ ዝሓስብ። ምኽንያቱ ዝኾነ ዝውጥጦን ዝጎቶን ነገር ስለ ዘይብሉ እቲ ናቱ ሒዝዎ ዝኣተወ ዕላማታት እዩ ከተግብር ትርእዮ። ሕጂ ካብዚ እየ ኸኣ ኣነ ማለትሲ ከም ናይ ሜሮን ተሸመ ዓይነት ኣካይዳ ክመርጽ ዝደሊ ብኸምዚ። ምኽንያቱ ከምዚ ዓይነት ጸወታታትሲ ንነብስኻ ኩሉ ስትራቴጂ ሰሪዕካ ገለመለ ብኸምኡታት ክትዕወት ትኽእል ተኾንካ ብኸምኡ እየ ኣነ ሕጂ ኣብዚ ናይ ጋንታታት ከም ዝበልኩኻ ቁሩብ ክጸንሕ ዝደሊ። ከምዚ ካልኣይ ዝሓተትካኒ ኸኣ፣ እቲ ናይ ውልቂ ተቐዳዳማይ ከመይ ማለት ክስዕርን ክገይሽን ደይክእል ማለት ዓቕሚ እዩ። እግሪ ተዘይብልካ ክትገይሽ ኣይትኽእልን እያ፣ እግሪ ተለካ ኸኣ ትገይሽ። ብዙሓት ኣነ ካብ ዝፈልጦም ተቐዳደምትስ ኣለዉ፣ ኣብ ውልቂ ብጣዕሚ ንፉዓት ተቐዳደምቲ ኣለዉ። ልዕልቶም ኣብ ጋንታታት ዝረኣዩኻ ተጻወቲ ከማን ኣለዉ። ሕጂ እንታይ ኮይኑ እዩ እሞ ተጻዋታይ ነፊዑ ዘይገሸሉን ዘይዕወተሉን መንገዲ ደይህሉ? እቲ ዝውክሎ ናትካ ጻዕርን ኮንዲሽን ምስራዕን እዩ ማለት እዩ። ሕራይ ህያብ፣ ምስ ድኻምካ ኢና ሒዝናካ ዘለና። መወዳእታ ከተመሓላልፎ ትኽእል መልእኽቲ ተሎ ዕድል ክንበካ። ወይ መጀመርታ ንዓኻ ቴንኪዩ ክብለካ ክእል ደሊ። ካብዚ ምቕጻል ከኣ ንወለደይ ማለት እዩ፣ ኣቦይን ኣደይን፣ ኣቦይ ሃብቶም ሃይለ፣ ከምኡ እውን ኣደይ ሃና ሓጎስ ምስ ኩሎም ኣሕዋተይ ማለት እዩ። ስፔሻሊ ከኣ ኣብ ጀርመን ትቕመጥ ኣሞይ ዘውዲ ሃይለ፣ ስጋብ እዚ ሕጂ ሰዓት ኣብ ጎነይ ኮይና ዓቢ ሞራልን ድፍኢት ትገብረለይ ዘላ እያ እሞ፣ በዚ ኣጋጣሚ እዚ ንዓ ከመስግና ደሊ። ከምኡ እውን እዚ ውጽኢት እዚ ክነመዝግብ ዝሕግዙና ተቐዳደምቲ ኣለዉ፣ ብሞራልን ብንዋትን፣ ከም በዓል መርሃዊ ቅዱስ፣ ናትናኤል ተስፋጽዮን ማለት እዩ። በዚ ኣጋጣሚ እዚ ንዖም ከኣ ከመስግኖም ደሊ። ሕራይ ህያብ፣ ንሕና እውን ምስ ድኻምካ ንዝገበርካልና ከምዚ ዓይነት መግለጺ ብምምስጋን፣ ብሰላም ናይ ዕረፍቲ ግዜ ክኾነልካ ንምነ። ብሩኽ መዓልቲ። ሕራይ ዝኸበርኩም ተኸታተልትና፣ ሻምፒዮንሺፕ ኤርትራ 2024 ናይ ጽርግያ ውድድር ሎም መዓልቲ ብኸምዚ ክንዕዘቦ ዝወዓልና ብክብ ዝበለ ስነ ስርዓት ይዛዘም ኣሎ። ቻምፒዮን ኤርትራ ኣብ ናይ ጽርግያ ከምኡ እውን ኣብ ናይ ትሕቲ 23 ዓመት ንዝተዓወቱ ተቐዳደምቲ በብግዚኡ ከነቕርበልኩም ጸኒሕና። ቻምፒዮን ኤርትራ ኣብ ናይ ጽርግያ ናትናኤል ተስፋጽዮን፣ ኣብ ናይ ትሕቲ 23 ኣኽሊሉ ኣረፋይነ፣ ከምኡ እውን ኣብ ናይ ግዜ ውድድር ኣማኑኤል ገብረእግዚኣብሄር ተዓዊቶም ኣለዉ። ስለቲ ምሳና ምጽናሕኹም ነመስግን። ብሩኽ ምሸት።